سلام تعنا باللي خبركم تملكتي تلفزيون دمص عنا تግራይ علتاو زينا نهم ጉጅለ ፋሽስቲ አብይ አሕመድ ገበርት ሰናይ ትካላት ነሰራዊ ትግራይ ይዕጥቁ እዮም እና በለ ይዝርግሖ ዘሎ ብዕራይ ወለደ ዝ አይነቱ ጥቅነን ሓደገኛ መጸለምታን ጠጠው ንኽብል ውድብ ሕብራት ሃገራት አጠንቂቁ حلافي بيرو متحبار سبعو حجز ودب حبرات حجرات أوتشان مختل وانا صحفي اتودبن مارتين غريفس اب إثيوبيا ذا كايدو وعدات دحر مززام اب زهبو حبراو مغلطي وجل فاشستي ابي جبرت سناي تكالات نسراويت تግራይ حدقتات يغبرلو كم اون يعطقوم አለው ዝብል መረዳዕታ ዘይተሰነየ ብዕራይ ወለደ መጸለምታ እና ገብረ ከም ዝኾነ ብምግላጽ ነዚ ተግባር ጠጠው ከብል ከም ዝግባዕ ተዛሪቦም ኣለዎም እቶም ሓላፊ ከም ዝበለ ክሲ ሚዛናዊ ኮነን ሃናጽውን ኣይኮነን እዚ ጠቀነ ሓደገኛ እዩ ከም ዝበሉ ተፈሊጥሎም مارتين غريفس اب تግራይ ተኸሲቱ ዘሎ ሓደጋ ጥሜት ንምውጋድ اب معلتي ሓደ ሚእቲ ረዲኤት ዝሓዛ መካይን ናብ ትግራይ ከኣትዋ ከም ዘለወን ምስ ሓበሩ እቲ ሕዚ ብጉጅለ ፋሽስቲ اب ይግበር ዘሎ እንቅፋት ተጠው ክብል ከም ዝግባእን ሰብኣዊ ሓገዝ ንምቕራብ ውሑስ ዝኾነ መንገዲ ከም ማዕራር ከም ዘለወን ገሊጾም ኣለዉ فاشستي أبي بينهم مقراص تخسي غير لخو كاب زبل ندحر ناب تግራይ سبعو حجز كي يعطو صقم مصطتان زتفلاليو عنقفقفاتن نافطر كم زركب سرحتኛታት ረዲኤት كم زغلصو ديلي ميل صبصيبولهم بخالق زينا حلاف بيرو متحبار سبعو حجز ودب حبرات حجرات اب زوبا مبراق تግራይ عودت كم زكايدو تغليصوم حلاف بيرو متحبار سبعو حجز ودب حبرات حجرات أوتشان مختل وانا صحفي اتودبن مارتين غريفس اب تግራይ اب زنبرو مصانحيت اب زوبا مبراق كتما حوزين زركب تكال طعنان بيت تمرتن كم زرعيون مس نبرتن ام حدرتن اتخبابي كم زتزراربون اوتشا حبيرولهم بتوسخي مستر غريفس اب كتما فرويني ماخل مصللي عقيبهم كاب زلو تمزابلت وغنات مرحتي محبرسبن سرحتኛታት ሰብአዊ ሓገዝን ብዛዕባ ዘጋጥሞም ዘሎ ጸገማት ከም ዘረድኡ ተፈሊጥሎም እቶም ሓላፊ اب ትግራይ ምስ ዝርከቡ ሰራሕተኛታት ረዲኤት ተራኺቦም የጋጥሞም ብዛዕባ ዘሎ ብድሆታት ከም ዝዘተዩን اب ከተማ መቐለ ንዝርከቡ ተመዛበልቲ ወገናት ድማ ከም ዘዘራርቡን ምግላጽና ዝዝከር እዩ أبزوانا ويتصنعين إلهم هذين كمتن على دسنا بتعمي صحيح بريقنا خلينا خلينا حنتي انكو هيوتهم نسخة خفلون برخا خيدهم ما زم دقنا جغانو تاريخ صريحكم الله سخلو كمتن على تحبسنا فرست نايت مال إنيرو تودينا عوتي ليو عبد تقرأينا كل سلسلة جزء سعرنا يوم بطلنا كسعر منا كل جزء خات تقرأينا ناتقول لعيخنا ناي قطر العجلات ناي توصل عنا النورة صلاي إيه كندم سلسلة تردسنا سيد كان هادي متصرع توابي سعره بجقنة البلد أنا نبعتي بازمة تحلب صحيواتي على نبعتي زوم يشفشفنا هو كادرنا تحيما تزيد الجسنا حرهم زي نوصل سلسلة مش كله إيد لما هاون كأهم عدل زيتون كأمن بهم كادرنا إيد نطلع يسوي بتيجي حركة إيد الساعتهم نايبهم يقولوا أنا يبونا نقبر سرنا يولدنا أي تأمر سرحتي يوم تمدقنا تحلب صحيواتي صبت تقرأ حطاني زدل
تግራይ سعيرة تግራይ تعوت تسعر ونسكع مجرشة زيناتنا حزون النعطل اليوم ኣብ ትግራይ ዝተኸሰተ ሓደጋ ጥሜት ንምውጋድ ብርቱዕ ርብርብ ኣብ ዘድልየሉ ኣብ ዝሕዚ እዋን ጉጅለ ፋሽስቲ አብይ አሕመድ ክልተ ገበርቲ ሰናይ ትካላት ኣብ ትግራይ ስርሖም ጠጠው ንኸብሉ ኣዚዙሎም ህዝቢ ትግራይ ብጥሜትን ብጥይትን ንምጽናት ሕርጊድ ይብል ዘሎ ጉጅለ ፋሽስቲ አብይ አሕመድ ኣብቶም ዝሓለፉ ሒደት ኣዋርሕ ኣብ ትግራይ ኣገዳሲ ዝኾነ ሕክምና ሓገዝ ክገብር ዝጸንሐ ዶብ ኣልቦ ሓካይም MSFን ኣብ ጸገም ንዝርከቡ ወገናትናን ስደተኛታት ኤርትራን ዝተፈላለዩ ሰብኣዊ ሓገዝ እናበርከተ ዝጸንሐ ትካል ሰራሕተኛታት ኖርዌይን ኣብ ትግራይ ስርሖም ጠጠው ንኸብሉ ከም ዝኣዘዘ ብሉምበርግ ጸብጺቡሎም ፋሽስቲ አብይ እዞም ትካላት ስርሖም ጠጠው ከብሉ ዝኣዘዘ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ ብርቱዕ ርብርብ ንኽግበር ውድብ ሕብራት ሃገራት ኣብ ዘተሓሳሰበሉ እዋን ከም ዝኾነ እቲ ዜና ሓቢሩሎም ትካል ስደተኛታት ኖርዌይ ኣብ ኢትዮጵያ ዝነበሮ ስራሕቲ ጠጠው ከም ዘበለ ምግላጹ ድማ እቲ ዜና ኣመልኪቱሎም ጉጅለ ፋሽስቲ አብይ ኣብ ልዕሊ ዞም ትካላትን ካልኦት ገበርቲ ሰናይ ትካላትን ዝተፈላለየ ጸቕጢ እናገብረ ከም ዝጸንሐን ኣብቲ ዝሓለፈ ወርሒ ሰነ ድማ ንሰለስተ ሰራሕተኛታት MSF ኣብ ከባቢ 7 ሕጉም ከም ዝቐተለን ዝዝከር እዩ ዕጡቃት ክልል ኣምሓራን መላፍንቶም ሓይልታት ወረርትን ኣብ ከተማ ሕሞራን ከባቢኡን ዝነብሩ ተጋሩ ብግፍዒ እናቐተሉን ኢዶምን እግሮምን እናኣሰሩ ናብ ሩባ ተከዘ ይድርብዎም ከም ዘለው ሕዝውን ዓለም ለኸ ሚድያታት የቃልሑ ኣለዋ ኣብቲ ዝሓለፈ ሰሙን ሬሳ 50 ተጋሩ ኣብ ሩባ ተከዘ ጸለሊሉ ከም ዝተረኸበ ደ ጋርዲያን ጸብጺቡሎም ገሊኦም ግዳያት ብጥይት ዝተቐተሉ ከም ዝኾኑን እቶም ዝተረፉ ድማ ኢዶምን እግሮምን ተኣሲሮም ናብ ሩባ ተከዘ ከም ዝተደርበዩን እቲ ጸብጻብ ኣቃሊዕሎም ብዛዕባ እዚ ምሕር ጭካነ ዝተመልኦ ጨፍጫፍ ተጋሩ ኣብ ዓለምና ዘለው ፍሉጣት ውልቀ ሰባት የመና ከም ዝሰንበዱን ነቲ ተግባር ድማ ከም ዝኾነኑን እናገለጹ እዮም ከም ደ ጋርዲያን ዝበሉ ዓለም ለኸ ሚድያታት ድማ ብዛዕባ እዚ ጉዳይ ብስፍሓት እናጸብጸቡ እዮም خبر وزبانا ورجع زي سكالو دموغي تاريخ نوض دموغي وحبرنا زي حاسس بزلولو حلواتنا دحننتنا بقلص امن قلزمنا زي طوى بحايلي من قد نتحكم عنا سقرو ببلحات نسقرو بعقلي أم حداري تتكالة ترادؤون عالم لخ لمعات أمريكا USAID ناب سودان هاديمم زخدو تغارو سدتنياتات زركب اللو مأخل كم زرعيات حبيرو لهم أم حداري USAID سامانتا باور كاب حسوم قفعي فاشستي أبي أحمدن ملافنتو حيلتاتن هاديمم ناب سودان زخدو تغارو سدتنياتات أبز عقب اللو مسللي عمرا كوبام ودت كم زغبرا USAID أبز زرقحو مجلس برس عمل كيتو لهم እተን ኣመሓዳሪት ብዛዕባ መነባብሮ ተጋሩ ስደተኛታት ምስ ወከልቶምን ከም እውን ሰራሕተኛታት ረድኤትን ከም ዝተዘራረባን ኣብ ልዕሊ ተጋሩ ስደተኛታት ብዛዕባ ዝወረደ ዘስካሕክሕ ጾታዊ መጥቃዕቲ ድማ ውፃእ መዓት ካብ ዝኾና ወገናት ከም ዝሰምዓን እቲ ሓበሬታ ይረድም ሳማንታ ፓወር ፋሽስቲ አብይ አሕመድ ሰብኣዊ ሓገዝ ናብ ትግራይ ከይኣቱ ይገብሮ ዘሎ ዓንቀፍቀፋት ጠጠው ንኸብል ጸቕጥን ምግባርን እቲ ተኸሲቱ ዘሎ ሓደጋ ጥሜት ንምውጋድን ኣብዚ ሰሙን ናብ ኢትዮጵያ ክመጻየን ኣብ መወዳእታ ፋሽስቲ አብይ አሕመድ ብዝወልዖ ኩናት ኢትዮጵያም ብቁሉላው ትሕቀናላ ተባሂሉ ፋሽስቲ አብይ አሕመድ ብዝወልዖ ኩናት ኣብ ትግራይ 400,000 ወገናት ብጥሜት ይሳቀዩ ከም ዘለው ንዋሃቢት ቃል ዓለም ለኸ ኮሚቴ ቀይሕ መስቀል ኣብ ኣፍሪካ ብምውካስ ዝጸብጸበ ዶቸ በለ ኣብ ትግራይ ዝለዓለ ሕጽረት መድሓኒት ነዳድን ገንዘብን ከም ዘሎ ኣመልኪቱሎም وهابيت قال عالم لخ كوميتي قيح مسقل اليونا سينينكم اب تግራይ ዘሎ ሰብኣዊ ቅሉላው ብዘት ተሓሳስብ ደረጃ እናተጋደደ ከም ዝመፀን ብፍላይ ሓረስቶት ትግራይ ኣብ መዓልቲ ሓደ ሻዕ ቁራስ ካብ መጥዓም ሓሊፎም ዘጽግብ ምግቢ ከም ዘይረኽቡ ሓቢረን ኣለዋ ሕዚ ኣብ ዝተፈላለዩ ከባብታት ኢትዮጵያ ኩናትን ዕግርግርን ቅሉላውን ከም ዝዓሰለን እቲ ኩናት ድማ ካብታ ሃገር ሓሊፉ ናብ ጎረባብታ ሃገር እውን ከይልሕቕ ተሰጊኡ ከም ዘሎን እቲ ጸብጻብ ኣመልኪቱሎም ማእኸል ስሕበት ሰላምን ምርግጋእን እቲ ዞባን ኣብ ዓለምና ድማ ዝለዓለ ቁጥር ዘለዎ ዓቀብቲ ሰላም ወተሃደራት ንውድብ ሕብራት ሃገራት ብምብርካት ትልለ ዝነበረት ሃገር
ሎሚ ከቢድ ዝኾነ ሓደጋ ምብትታን አንጸላሊዋ ከም ዝርከብ ዶይቼ ቬለ ኣፍሊጡሎም እምበኣር ከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ላኢምና ኣለና ብኻልኦት ተመሳሰልቲ ዛዕባታት መሊስና ክንጋንኢና ክሳብ ሽዑ ሰላም ሓለዋትና ንድሕንነትና ንብቕልጽምና ትግራይ ትስዕር